ከሽሑ ተፈለጡ ኢልዎም፣ ምስ ስርናይ እንዳሃለዉ ተሓዊሶም ባዕሎም፣ ክርዳዴ በሃልቲ ብልሳኖም፣ ከም ሰረቕ ሞባእ ዝተላዕሉ ባዕሎም። ጀጋኑ ናይ ማስ ሜዳ፣ በይኖም ጎዮም ዝምነዩ ማዳልያ፣ ታሪኽ ኣፍሪሶም ታሪኽ ክሕንጥጡ፣ ሽሕ ሰብ ኣኪቦም ወላ ዘየስልጡ። ኣንሃነ ዝብሉ ዝመስሉ ሰብ ታሪኽ፣ ቃላቶም ዘየነጸረ ዝመልኦ ፍንትኽትኽ፣ ሰብ ቅያ ክመስሉ ዘዕገርግሩ፣ ኣልቦ ንባብ ፊደል ዘሰትሩ። ዘይኣምኑ ድዮም ነቲ ጅግና፣ ነታ ዋዕሮ ኸ ልዕሊ ኣንበሳ ዋና፣ ሓራም ተኸሽሑ ተገለጹ ኢልዎም፣ ጸብጻብ ከይድጋገዝ ተፈለጡ ኢልዎም። ስምካ ስምኪ ዘቋናጽቡ፣ ታሪኽኩም ዘየንብቡ፣ በዓል መን ምዃንኩም ቁሩብ ስውጥ ከይበሎም፣ ብድፍረት ልሳኖም ዝኸፍቱ፣ ኣልቦ እቲ ዕላማ ናይ ፌስቡክ ሸፋቱ፣ እኳ ዘይበቐኩም ነታ ህይወት፣ ንዓኹም ዘቋሽሽ ናይ መን ፍጥረት? እወ ናይ እንዳ መን ስሮም ዘይፍለጡ፣ ኣብታ ጠስማ ዓይኖም ዘፋጥጡ፣ ኣብ ገጠር ዶ ነይሮም ኣብ ከተማ፣ መላሕስቶም ዘንቅሓ ስምኩም ከጸልማ። ሃገግታ ምሸተቶም ዝመጹና ሎሚ፣ እወ ኣበይ ነይሮም ክኽለስ ጠስሚ? የማርጹ ዶ ነይሮም እቲ መርዓን ጸበባን፣ ስውኣት ክደፍሩ ዘይነፍሩ ስንኩላን? ኩርዓት ዘይትረፎም ስኽፍክእ ዘይብሉ፣ ንሕማቕ ዘረባ ቃሎም ዘዋህሉ፣ ስንፍና ባዕሎም ተባዒጣ ከላ፣ ዝተኸፍለ ህይወት ተራዩ ከም ሸላ። ነቲ ታሪኽ ምንባብ እኳ ዘይከኣልዎ፣ ብግብሪ ግዳይ ከመይ ክኽእልዎ? ጽምኢ ናይ ጎረሮ ብዓይቡ ጸላም፣ ነእሰ ጌርኩምስ መምጻኹም ዶ ሰላም? በሉ ሕጂ እውን ኣይትጋገዩ፣ ብስዉእ ስውእቲ ኣይተውርዩ። ናትኩም ኣይኮኑን መዘናኹም፣ ትሕት ኣብሉ ከይገፍዕ ታሪኩም። እምበር ንሶምስ ሰብ ዘንጊ ሓቂ፣ ዕሽሽ ዝበልዎ ዘይበሃጉ ወርቂ፣ ከብዶም ብጥሙይ ዘይነበሮም ስንቂ፣ ቁጽሮም ብውሕዱ ኣልቦ ሙሉእ ዕጥቂ። ሓሊፎም ንጹህ ዕላማ፣ ቆርበቶም ተኣሊሙ ንባንዴራ፣ እቲ ደሞም ከመልክዓ ከወቅባ፣ እቲ ዓጽሞም ዘንጊ ዘይቀርቦ ሌባ፣ እቲ ክብሮም መዳርግቲ ኣልቦ፣ ሓበን ኣተንፊሱ ጽንዓት ዝሕለቦ፣ ንወዮም ጎደሎ ሰብ ሙሉእ ሕልና፣ ንወቶም ዝቀዳደሙ ክነብረሎም ንሕና። ዝባኖም ብዕሩቑ ዘይሓረዩ ካባ፣ ሓሬት ዝሰተዩ ዘይመረጹ ጸባ፣ ሓርነት ክደልዩ ዝሰገሩ መሪር፣ መን ደኣልካ ብሎሚ ትፍክር? በሉ ሱቕ ደኣ በሉ ብኽድኑ፣ ታሪኽ ኣይተበላሽዉ፣ ታሪኽ ናይ ጀጋኑ። ብኣኹም ኣይሓስሩ፣ ብኣኹም ኣይከብሩ፣ ኣሽምባይ ቃላትኩም መድፍዕ ሰገሩ። ንሶምስ ምሩቓት ሰብ ኪዳን እዮም፣ ቃልኩም ከይሰምዑ ዝዓጸዉ እዝኖም። እሞ ዝጓየላ ብጻዮም ዘፍቅሩ፣ ዓወት ንሓፋሽ ቃሎም ከየዕብሩ። ከላ ግዳ ረሲዕኹምኒ፣ ኣፍኩም ክኸድንሲ ንዓ ኣይትበሉኒ። ዕለት ናይ ጀጋኑ ኣይተረስዑኒ፣ ንዓይነይ ሸፊንኩም ንባዕ ኣይትበሉኒ። ክዝምር እያ ኣነስ ነቶም ጀጋኑና፣ ኣይፈልጥን እየ ኣነ ካልእ ጅግና። ዕለት እውን የብለይን ዝልዕለላ ዘኽብራ፣ እንትርፎ እዛ 20 ሰነ ንኽብሪ ኤርትራ። በዚኦም ዝኣምን ንዓዩ ዝመስል፣ ኣነ እውን ንዕኡ ብሓደ ንዘልል። ነታ ብማህጸና ፍረ ዘይገደፈት፣ ግን ከኣ ህዝባ ሓራ ዘበሰረት። እቲ ሓድጊ ዘይገደፈ፣ ደሙ ሓሊቡ ዝጸፈፈ፣ ህይወቱ ከኣ እባ ዝኸፈለ፣ ክነብር እውን ዘይበለ፣ ክወልድ ክዘምድ ዓዲ ክተክል፣ መኣስ ጸሊእዋ ኣዲኡ ክትዕልል፣ ብሂግዎ ዲኸ ዳግም ከይምለስ፣ ንሕና ክንነብረሉስ ወይ ሽዋታ ትንፋስ? ኩሎም ብሓበራ ኣስላማይ ክስታናይ፣ ንዓይ ዶ ንዓኻ ዘይነበሮም ምፍልላይ፣ ሕጹባት መዓንጣ ሰብ ሙሉእ እምነት፣ እምነት ብእምነቱ ክትመጽእ ናጽነት። ኣናብስ ናይ ናቕፋ ባርካ ብምሉኡ፣ ኤርትራ ብዓባያ ኣበየ ቦትኡ። ዓጽሞም ዝሸኸሉ ወዶም ምስ ጓሎም፣ ይብዛሕ ይውሓድ ዘፍስስዎ ደሞም። ነዚኦምስ ክብሪ እኳ ክውሕዶም፣ ሓንቲ መዓልቲ ኸ ከመይ ኢላ ትኣኽሎም? ስነ ብሰንኡ ዘይነወፍየሎም፣ ንሶም እኳ ዝሃቡ ዘይትካእ ህይወቶም። በሉ ክበሩልና እንተበቒዕኩም፣ ንብርሃን ናጽነት ከም ሽምዓ መኺኩም። ኣምሳል ናይታ ብርሃን ኣብ ጸልማት እዩ፣ በቲ ቀይሕ ደምኩም ዓዲ ደሚቑ እዩ። ዘላለማዊ ዝኽሪ ንስውኣትና። ገጣሚ ኣማን ወዲ ቅጫ። ሰላም ወሰናይ። ወለዲ። ሓርኮትኮት በሃሊ ከዕርፍ ዘይደሊ፣ ከዕርፍ ከይበለ ንደቁ ዝኣሊ፣ ብማዕረ ዝጥምት ንኹሎም ውሉዱ ፍቕሩ ርኢናዮ ከለና ብሕቑኡ። ነቲ ዘይኣክል እኪላ ብሕጉስ መንፈስ ተቐቢላ፣ ፍሽኽታ ተዘውትር ኣደየ ወለላ ሓሊፋቶ ህይወት ንኹሉ ክኢላ። ሓደ እዮም ክልቲኦም ዘይበላለጹ፣ ናብራ ከቢድና ኢሎም ተስፋ ዘይቆርጹ። ሕጂ ግን፣ እወ ሕጂ ግን ሞራሎም ተሰይሩ፣ ዘዘዕበይዎ ናብ ስደት ኮይኑ ምውፋሩ። ወግሐ ጸብሐ ብኣና ክሓስቡ፣ መሬት ትወግሖም ሰለም ከየበሉ። ከፊእዎም እዩ ዘሎ፣ እወ ከፊእዎም እዩ ዘሎ፣ ካብ ንዓና ንዕኦም፣ ብጽምዋ ምስ ተወርሰት ምውቕቲ ቤቶም። ጸሎት ከዕርጉ ናብ ፈጣሪኦም፣ እቲ ዝወፈረ ውሉድ ክምለሰሎም፣ ዝጓሃየ ልቦም ብሓጎስ ክድብሶም። ወትሩ፣ እወ ወትሩ ምስ ጸለዩ ምእንቲ ውላዶም። ሰላም ኣውርደልና፣ ውሉድና ክምለስ፣ ዝኣረገ ቤትና ዳግም ክትሕደስ። ኣብ ናይ ፍቕሪ መኣዲ ብሓደ ክንቋደስ፣ ፍቕሪ ቀደምና ናብ ንቡር ክምለስ። ይብሉ ኣለዉ፣ እወ ይብሉ ኣለዉ እቶም ወለድና፣ ስደት ኣይጥዑምን ናብራ ዓዲ ጓና። ንዑ፣ ንዑ ደኣ ዓድና ሕሸና፣ ነዛ ሓጻር ዕምሪ ንሕለፋ ብሓደ ኮይንና። ይኣኽለና ዘሕለፍናዮ በበይንና ኮይንና፣ በቃ የብቅዕ፣ እወ በቃ የብቅዕ ምፍልላይና፣ ይኣክል ናብራ ማዕዶ ማዕዶ። ንተኣኻኸብ፣ እወ ንተኣኻኸብ ደኣ ኣብታ ዘዕበየትና ኣጉዶ።